ገርመ ዝኾነ ሰብ መሆና ቤተሰብ ካዲ ገለገለ ይብልኒ ኣብ መልክዕ ንማስል ኢናመስለኒ ገለ ዝኾነ ርክብ ኣይብልና ግን ፈቶ የ ደርፍታት ዋላ ሕጂ ሶም እየ ፅቡቕ እዩ ላይ ደግሞ ነይረ ተለመኒ ተለመኒ ፍቕሪ ያይ ተቕብፂ ድቃሲ ኢነ እነኹ ኮይነ ሚሕር ተረባፂ ድቃስ ከባኺዩ ስመይ ክፍሎም ይከኣሎ ባሃል ዝመፃ ኩሉ ወይ ዝተወለድኩሉ ዓዲ ባባርያ ባሃል ከባቢ ፀሮና ማለት እዩ ካብ ፀሮና መፅኻ እቲ ናብ ኢትዮጵያ የሰጊረ ናብ ኢትዮጵያ ክሰግር ከለኹ እቲ ዘሎ ዶባት ኩሉ ብወታደራት ዝተሓፀረ እዩ ወታደር ጥራይ ደይኮኖውን ፈንጅሎ ካልእ ኣሎ ብፍላይ በዚ ንሕና ዝነበርናየ ፀሮና ማለት እዩ ናዚ ብኡ ክሰግር ከለኹ ፈታን ዝኾነ ሂወት ነይሩ ማለት እዩ ግጥሚ እዚኣ ኣለኹም ዶ ትብል ደርፊ ቅድሚ ዓመት ክኸውን ዶ ይከውንን እዩ ዝዘርጋሕ እኳ ኣላ ኣለኹም ዶ ናለኹም ዶ ኣንቱም ፈላጣት ምሁራን ደልየኩም ኣለና ኣብዚ ሕሱም እዋን ንዕባቱም ለባማት ዓበይቲ ኣብ ጉዳይኩም ሳይቲ ኾኑ ተዓዘብቲ ኣለኹም ዶ ኣለኹም ዶ ሰብርሑቕ ሰማዕዶ ክመርሑና ዝኽእሉ ምሁራን ኣካላት ንዓና ክመርሑና እንድሕር ዳ ክኢሎም ንሕና መንገዲ ዘርእየና ንደል ዘለና እምበር ኣብ ቅድሞኦም ክንሓልፍ ንኽእል ኢና ዋላ ሶም ምርሑና ግን ንሕና ኢና ቅድሞኦም ክንከይድ ንኽእል እዞም ምሁራን ኣካላት ዝበሃሉ ዓበይት ሰባት መራሕቲ ሃይማኖት ኩሉ እቲ ድሓኒ ዝበሃል ኣካል ሕብረተሰብ ክመፃና እየ ኣነፃውዒት ኣቕሪበ ማለት እዩ ማዕሮ ኣጨኻኻ ናብነና ሓድሓድካ ንሓውኻ ቀትልካ ክትከይድ ንሓውኻ ካራ ጌርካ ቀሊድካ ዩ ክትከይድ ተሓደ ነተሓደ ከምዚ ግን ይበዝሕ ኣሎ ማለት እዩ እዘይ ጅ ብጣዕሚ ዘተሓሳስበካ ማለት ኣብዚ ዝኣጎድናይ ሓዊ ዓድና ክጠፍእ ከምዘይክእል ፍሉጥ ነገር እንድሕር እንዳዓበይ ኸእዩ ስለዚ ነዚ ጉዳይ እዚ ኣነ ብጣዕሚ ዘተሓሳስበኒ የዚ ኣሎ ኩሉ ኤርትራዊ ተሰዲዱ ዘሎ ሰላም ረኺቡ ኣብ ዓዱ ከም ኩለን ዓለማት ከም ኩለን ሃገራት ናይ ዓለምና ማለት እዩ ንዜጋኣ ተኽብር ሃገር ኮይናትልና ነና ሓደ ሓድና ተኸባቢርና ንነብረላ ዓዲ ክትህልወና ኣብ ዓደይ ከይደ ምስ ኣሕዋተይ ምስ ኩሉ ደቂ ምስ ህዝበይ ኣብ ሓደ ናይ ሓጎስ ዳስ ክህሉ ተስፋ ኣለኒ ዓና ክቢርኩም ዝምፃኹም ብሽም ውፅዕ ህዝቢ ኤርትራ ብምሉ ምስካና ይብፃሕኩም ማለት እዩ ቀፂለ ሽመይ ሮቤል ተስፋ ሞራ ይምበሃል ኣብ መወዳእታ 211 ካብ ኤርትራ ወፅአ ብመንገዲ ሱዳን ገይረ ከዓ ናብ እስራኤል ኣትዮ ማለት እዩ መወዳእታ እዛ ጮራባን ተመረፅ ትሉ ምክንያት ከዓ እቲ ናይ ደንበ ፍትሒ ወይ ከዓ እቲ ንፍትሒ ኢሉ ዝቃለስ ዘሎ ራእ ኣለዎ ጮራ ኣለዎ ኣብቲ ራእዩ ዘለዎስ ገለ ጮራ ከዓ ይረአዩ ከምኡ ኢልካ ይኮን ከም ክትነብር ኩሉ ግዜ ነባሪ ህዝቢ እምበር ነባሪ ስርዓት የለን ስርዓት ዝፅባሕ ንጎ ከያደ እዩ ካብዚ ብምብጋስ ረአይ ከም ዘለና ገለ ጩራ ይረአየና ከም ዘሎ ግን ንክንበፅሑ ብዙሕ መሰናኸል ከም ዘለና ብዙሕ ክንሓልፉ ንክእል መስገደል ከም ዘሎ ኣሚንና ኢና ታሽሙ ጌርና እዮም ንሕና ንዝምሮ መዝሙር ፍትሒ ጥራ እዩ ካልእ ንዝምሮ መዝሙር የብና ፍትሒ ንደሊ ኣለና ዴሞክራሲ ንደሊ ኣለና እሱራትና ይፈትሑ ሃገር ብዴሞክራሲን ብፍትሕን ትመራሕ እዚ ኢና ንዝምር ዘለና ካ ንኮንሓ ንዘመርና መዝሙር የለን ማለት እዩ ምክንያቱ ሕጋዊ መንግስቲ ይኮነ ዝመንግስቲ እዚ ሕጋዊ ነይሩ እንተዝኸውን ነይሩ እኮ ህዝቡ ነንሕና ክንጠፋእ ከለና ነንሕና ክንባላዕ ከለና ኮ እቲ ኤምባሲ እውን ኮ ክሕግዘካ ይኽእል ነይሩ ዜጋ እንድሕር ኮንካ ግዜካ ምኳኑ ንድሕ ዝኣምነካ ኮይኑ
منغو عتيكو مست منغستي بس منغست اسرائيل تراداديو نحنا كمي جماعتاش مو اون كن كن كم زلنا صقع خا خون خلي ولا شح غزي توام يكون بزغت امن كل سنه توام فلاير تراو زبله كل غزي صقعي ووتص انت خون كاتري خاوت صقع حدا منغست نحركون كا فتحو زي كون منغست نحركون كا ودا قايها كل غزي سلازي نزلو كونتات عندي بتي توب هو زلو بتني سنه طوال تاشم توب هو زلو حق زمر وحقي